ክብራት ተኸታተልቲ መስትያት ቤትና ኣብ ናይ ትማሊ መደብና ኣብ ጉዳይ ዕግርግር ኤርትራውያን ኣብ ስደት ዝምልከት ሓንቲ ዓባይ ስዊዛዊት መደበር ቴሌቭዥን ዘቕረበቶ ጸብጻብ ናብ ትግርኛ ተርጉምና ኣቕሪብናልኩም ነርና ማዕከናት ዜና ስዊዘርላንድን ፖለቲከኛታት እቲ ሃገርን ብጉዳይ ኤርትራውያን ምዝራብ ደው ስለ ዘየበሉ ኸዓ ንሎም እውን ዘሎ ምዕባለ ሒዝና ተመሊስናኩም ኣለና ናይ ሰልፊ ኤፍዴፔ ፖለቲከኛ ኣንድርያ ካሮኒ ኣብ ስዊዘርላንድ ሕቶ ዕቑባ ዘቕረበ ኤርትራዊ ስደተኛ ነቲ ሓዲግዎ ዝመፀ ስርዓት ክድግፍ የብሉን ክብል ዘለዎ ተሪር መርገፂ ገሊጹ ካሮኒ ከምዚ ዝበለ መርገፂ ዝወስድ ዘሎ ንፈለማ እዋን ዘይኮነ ቅድሚ ሕጂ እውን ኣብ ባይቶ ሃገሩ ብተደጋጋሚ ክሰርሓሉ ከም ዝፀንሐ ይዝከር ቅድሚ ትማሊ ረቡዕ ምሸት ምስ ሩንድሻው ኣብ ዘካየዶ ቃለ መሕትት ከዓ ንመርገፂኡ መሊሱ ዘጉልሕ ተሪር ቃላት ተዛሪቡሎ ኣንድርያ ካሮኒ ነቲ መንግስቲ ስዊዘርላንድ ንደገፍቲ ስርዓት ግደፍ ብቐሊሉ ናብ ሃገሮም ከፋንዎም ኣይክእልን ዝብሎ ዘሎ ፖለቲካ ፈፂሙ ክርድኦ ከም ዘይክእል ዝገለጸ ኮይኑ ሓደ ሰብ ሃገረይ ጽቡቕላ ዝብል እንተኮይኑ ኣብዚ ሕቶ ዕቑባ ክቐርብ ይኹን ንመንግስተይ ዝብሎ ብፅምብላትን ብሓይልን ክከላኸል ኣይግብኦን ኢሉ እቶም ደገፍቲ ምልካዊ ስርዓት ግደፍ ሃገርና ጸገም ዝበሃል የብልናን ከም ዝብሉ እታ ሎሚ ብዛዕባ ዝጉዳይ ዝፀሓፈት ጋዜጣ ነቲ ብቕድሚ ትማሊ ሓንቲ ህግደፋዊት ሰበይቲ ዝሃበቶ ከም ኣብነት ብምጥቃስ እያ ኣቕሪባቶ እታ ሰበይቲ ብጋዜጠኛታት ስዊዝ ኣብ ዛዕባ ኤርትራን ኢሳያስን ምስ ተሓተተት ከምዚ ክትብል መሊሳ ነይራ ዓመታዊ ስድራ ቤተይ ክርኢ ንሓደ ክልተ ኣዋርሕ ናብ ኤርትራ ይኸይድ ኣብ ኤርትራ ፈጺመ ጸገም ዝበሃል ርአ ኣይፈልጥን den Präsidenten Isaias Afewerki Isaias Afewerki kam hade nay netsanet taqalasi atriyo ezi bulutsin hayalini gazetenya netom ulqamalakhiyu ziblwo tridi iyom do idum sahatata ayrid anniyu nisu ulqamalakhi konen haqi konen etom men isaiat komiyom ziblwo gin dillayam kgobrallom selezey kaaleyom kom uziblwo ila il a pas laissé Und das finden Sie gut? Genau, ist sehr gut. እዛ ጋዜጣ ኣብ ስዊዝ ዝርከቡ ደገፍቲ ስርዓት ግደፍ ናብ ሃገሮም ይኸይዱ ዶ ወላስ ኣብዚ ይጽንሑ ዝብል ናይ ኦንላይን ህዝባዊ ምርጫ ኣካይዳ ክሳብ ሕጂ ከዓ እቶም ነታ ጋዜጣ ዘንብቦ ዓማዊል 97 ሚእታዊት እወ ናብ ሃገሮም ይመለሱ ዝብል ድምፂ ሂቦም ኣለው እታ ጋዜጣ ቀፂላ እዚ ኩነታት ንስዊዘርላንድ ጥራሕ ዝምልከት ኣይኮነን እስራኤል ኖርዌይ ሽወደን ዴንማርክ ጀርመንን ሆላንድን እውን ግዳያት ኮይነን እየን እቲ ዓብ ጸገም ብዙሓት ኤርትራውያን ስደተኛታት ኣብ ደገ ይነብሩ ኣለው ካብዚኣቶም እቶም ገሊኦም ኣብ ኤርትራ ጸገም ዝበሃል ከምዘየለ እናኣመኑ ገና ኣብ ስደት ክነብሩ ምምራፆም እዩ ኢላ እታ ጋዜጣ ወሲኻ እቶም ኣብ ከቢድ ዕግርግር ዝሳተፉ ዘለዉ ኤርትራውያን እቶም ዝወሓዲኦም ክትብል ንዘሎ ኩነታት ኣብሪሃ ፖለቲከኛ ኣንድርያ ካሮኒ እታ ክትግበር ዘለዋ ንሕቱ ዕቕብኡ ኣዋግ ዓዳጋ ዘእተወ ኤርትራዊ ናብ ሃገሩ ምምላስ ጥራሕያ ዝብል መርገፂ ከም ዘለዎ ደጋጊሙ ይገልጽ ኣሎ ገለ ፖለቲከኛታት ስዊዝ በንጻሩ እቶም ደገፍቲ ነቲ ብነፃነት ሓሳብ ካብ ምግላፅ ዝብል ዲሞክራስያዊ መሰላት ስዊዝ ክጥቀምሉ ኣለዎም ባህልቲ እዮም ኣንድርያ ካሮኒ ግን እቶም ስደተኛታት ሕቱ ዕቕባ ክቕርቡ መሰሎም እዩ ዕቕብኦም እውን ኣውንታዊ ምላሽ ረኺቡ እዩ ካብዚ ሓሊፎም ነቲ ሕቱ ዕቕባ ዝጻረር ኣካይዳ እንተኸይዶም ግን ምጥሓስ ሕጊ እዩ ክብል ይምጉት ሩንድሻው ኣብ ናይ ረቡዕ ምሸት መደባ ንኸባባ 13 ደቓይቕ ኣብዚ ጉዳይ ዕሙቕ ዝበለ ዶክመንታሪ ፊልም ብምድላው ጠንቂ ናይቲ ዕግርግር እንታይ ክኸውን ከም ዝኽእል ከተብርህ ፈቲና ኣላ ሓንቲ ህግደፋዊት ሰበይቲ ንህግደፍ ደጊፋ ኣብ ሓደ ጽምብል ክትስዕስዕ ብዘይምኽኣላ ነቶም ደቃን ደቂ ደቃን ዝኣኽሉ መንእሰያት ግብረ ሽበራውያን ከም ዝኾኑ ኣብ ቴሌቭዥን ስዊዝ ወፅያ ጠቂና እዚኦም ንዓይ ግብረ ሽበራውያን እዮም ኣይተሓዙለይ ሓንቲ ካልእ ሰበይቲ ብወገና እቲ ሕርቃንን ቁጥዐን ናይቶም መንእስያት ፈፂሙ ከምዘይርድኣ ትዛረብ ካብ ሎሚ ዝኸፍእ ግዜ ኣይነበረን ፈፂሙ እንታይ ከም ዝደልዩ ዘለዉ ኣይፈልጥን ሓደ ካልእ ዕሉል ናይ ህግደፍ ፕሮፓጋንዲስት ከዓ ሓሳቡ ብከምዚ መልክዕ ነታ መደበር ቴሌቭዥን ገሊጹላ ዮሃንስ ብርሃነ ሓደ ካብቶም ንመንግስቲ ዝድግፉ እዩ እቶም ፅምብላት ስለምንታይ ይርበሹ ከም ዘለዉ ኣይርድኦን እዩ
እቶም ጽምብላት ምስ ፕሮፓጋንዳ ምትሕሓዝ የብሎምን ካይብል እዚ ጽምብላት ንዓና ከም ሓደ ናይ ማሕበራዊ መራኸቢ ደቀናን ኣንስትናን ዝራኸብሉ ብኡቢልና ኸዓ ባህልና ንኽብረሉ ኣጋጣሚ እዚ ምስ ፕሮፓጋንዳ ዘራኽብ የብሉን ምስ በለ ጋዜጠኛ ኣብ ሓደ ቪድዮ ግን ቆልዑ ሓቂ ዘይኮነ መሳርሒ ሕብረት ሒዞም ኣብ ከምዚ ባህላዊ ጽምብል ይረኣዩ ነዚ ኸመይ ትርዮ ዝብል ሕቶ ይሓትት ንሱ እወ እቶም ህፃናት ብመልክዕ ጥበብ ኣቢሎም ነቲ ኣብ እዋን ብረታዊ ቃልሲ ዝልበስ ዝነበረ ኣልባሳት እዮም ዘንጸባርቑ ነይሮም ክብል ይምልስ So aus sieht dort die haben ihre Kleider und mit dem Kalaschnikow und so das ist einfach Art und Weise wie das unsere Unabhängigkeit ist wahr geworden ist. Dann ጸኒሑ ናብቲ ዝተዳለወ ጽምብል ኣትዩ ንዓና ግን ኣይተፈቕደልናን ስዊዘርላንድ ኣብዚ እዋን ኣብ መዓልቲ 24 ግንቦት ዕግርግር ከየለዓል ኣብ ዓብዪ ሸቐሎት ትርከብ በዚ ምኽንያት እውን ንኹለን ምምሕዳራት ስዊዝ ናይ መጠንቀቕታ መልእኽቲ ሰዲዳ ኣላ ኣብ ስዊዘርላንድ እቶም ዝበዝሑ ኣብ እዋን ደርግ ዝኣተዉ ኤርትራውያን ኣብ ጀኔቫን ከባቢኡን እዮም ዝቕመጡ እቶም ብዙሕ ህግደፋዊ ግፍዕታት ርእዮም ድሒሮም ናብ ስዊዘርላንድ ዝኣተዉ ኤርትራውያን መንእስያት ከዓ ኣብ መላእ እቲ ሃገር ፋሕ ኢሎም ይነብሩ ኣለዉ ስዊዘርላንድ ሕቶ ዕቕባ ብምንጻቅ እትፍለጥ ኣዝያ ንእሽተይ ግን ከዓ ሃብታም ሃገር እያ ካብ ከባቢ 2006 ዓመተ ምህረት ኣቢላ ንሕቶ ዕቕባ ኤርትራውያን ኣውንታዊ ምላሽ እናሃበት ክሳብ 30,000 ዝኾኑ ኤርትራውያን ዓቂባላ ገለ ካብቶም ኣብ ኤርትራ ካብ ማእሰርትን ጉድድ ዕስክርናን ሃዲሞም ብምድረ በዳን ባሕርን ሰፍ ዘይብል መሰናኽላት ሓሊፎም ናብ ስዊዝ ዝኣተዉ ኤርትራውያን ሃገርን ፖለቲካዊ ስርዓትን ምፍልላይ ጠፊእዎም ኣብ ጎኒ ሃገረ የ ብዝብል ዕባራ ምኽንያት ኣብ ጎኒ ምልካዊ ስርዓት ግደፍ ተሰሊፎም ተገልቢጦም ነቲ ዘሳደዶም ስርዓት ክስዕስዕሉ ይረኣዩ ኣለዉ ስዊዘርላንድ ግን ሎሚ ሎሚ ዓቕላ እናጸንቀቐት ትመጽእ ኣላ ስለዚ ፖለቲከኛታት ስዊዝ ቀጻሊ ምዝኽኻር የድልዮም ኣሎ ኣብ ስዊዝ እትነብሩ ነዚ ጉዳይ ብሕጋዊ መገዲ ማዕልቦ ክግበረሉ ምጽዓር ከድልየኩም እዩ እዛ መደበር ተለቭዥን ኣብ መወዳእታ ወርሒ ለካቲት ናይዚ ዓመት እዚ ምሳይ ዘቕረበቶ ፍልሰት ዝተሰመየ ዶክመንታሪ ፊልም ኣብ ዝመጽእ ወርሒ መስከረም ወይ ጥቅምቲ ክትዝርግሖ ምዃና ክሕብረኩም ይፈቱ ክቡራት ተኸታተልቲ መስትያት ቤትና ንሎሚ 3 ግንቦት 2024 ዘዳለናልኩም ትሕዝቶ መደብና ኣብዚ ክንዛዘሚና ኣብ ቀረባ ብኻልእ ኣርእስቲ ክሳብ ንምለስ ድሓን ዋዕሉ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ